ሄሎ። ሄሎ፣ ንግስቲ ዲኺ? እወ፣ ኣነ መን ክብል? ከመይ ቀኒኺ ንግስቲ መዓረይ? ኣነ ዮርዳኖስ እየ። እዎ፣ ዮርዳ፣ ቴሌፎን ቀይረ ኮይነ እኳ እየ። ዋርት ኣለኺ ዲኺ? ኣለኹ ጓለይ፣ ጠፊኤ ዶ? ህልም ወይልኪ። ከመይ ኣለኺ ኸ? እነናልኪ፣ ደሓን ኢና መቸም። ዋ፣ ኣይጠዓኽን ዲኺ? ዋ፣ ጥዕናስ ደሓን እየ። ኣምላኽ ይመስገን፣ ጥዕናስ ሙሉእ እዩ። በቃ፣ ጥዕና እንድሕር ኣሎ ደኣ እንታይ ጸገም ኣሎ? ጥዕና ጥራሕ ኣይጉደል። መቸም ኢልኪ እንዲኺ ልበይ ሸተት ኣቢልክኒ ጓለይ፣ እዛ መቸም ዶ ይፈትዋ? ኣይፈትዋን እኳ እየ። ጸላኢና መቸም እበል። እምበር ጥዕና እዩ ጥዕና መዓረይ። ንሱስ ሓቂ ኢኺ። ሓቀይ እወ። ስምዕኒ፣ ገንዘብ ሎሚ ተዘየለ ጽባሕ ኣሎ። ጸገም ጽምም እንተኢልካ ተሰጋራይ እዩ። ሕርቃን ዓቕሊ ተጌርካ ዝሓላይ እዩ። ማለተይ እዚ ኩሉ ሓላፋይ እዩ። ኣንቲ ጥዕናስ እምበር፣ ኣቲ ጥዕናስ እምበር፣ ጥዕና ተስኢንካስ እምበር ኩሉ ኢኻ ትስእኖ። እወወ፣ ወይለይ ንግስቲ ሓፍተይ፣ ሳላ ጥዕና ደለና እንዲና ደኣ ንኹሉ ንሰግሮ ዘለና። እወ፣ ጥዕና ተሎ ኩሉ ኢኻ ትሰግሮ። ናይ ኩላህና ጸሎት ተኸውን ኣለዎ መስለኪ። ጎይታይ መዓረይ ጥዕና ጥራሕ ሃበኒ ኢሉ ክጽሊ እዩ ዘለዎ። ወይ ኣቲ ንግስቲ ሓፍተይ፣ ሰላም ሃበና፣ ፍቕሪ ውርደልና፣ ኣባ ኸኣ ንውስኸሉ። ዋይ፣ እሱ ደኣ እሞ ግድን፣ ግንሲ ቅድም ጥዕና እንድዩ፣ ደሓር ፍቕሪ ሃበና፣ ምርድዳእ ሃበና፣ ዋ ገንዘብ ሃበና ኸኣ እኮ ኣሎ። ጥዒኻ እውን እኮ ገንዘብ ከድልየካ እዩ ኢሉከ፣ ገንዘብ ሃበና። እዚ ኣሎ ግድን፣ ዋ። ወይ ኣነ፣ ኣቲ፣ ኣታ ኣነ እኮ ሓንሳብ ዘረባ ትሒዘ ኣየቋርጽን እየ። ገንዘብ ክነህልም ኣቢለልኪ? ኖ፣ ኖ፣ ደሓን፣ ደሓን፣ ደሓን። ኣቲ ንግስቲ መዓረይ፣ ዕላልክን ዘረባኽን ናበይ ደሙና እዩ? ትሕሽዮ ደኣ ዮርደይ መዓረይ፣ ትሕሽዮ፣ ትሕሽዮ። ዋ፣ ደሓን ዲኺ ኸ? ኣለና፣ ደሓን ኢና። ንግስቲ ሓፍተይ ክረኽበኪ እንድየ ደልየ ነይረ። መዓስ ኮን ጥዕመኪ ክኸውን? ዋይ፣ ጸገም የለ። ደሓን ዲኺ? ኖ፣ ኖ፣ ደሓን እየ፣ ደሓን እየ። ዋ፣ ግድን እንድሕር ትደልይኒ ኾንኪ፣ ሕጂ በዚኣ ገይረ ክመጸኪ ወጺአ ከለኹ። ወጺኺ ኣለኺ? በቃ በሊ ምጽኒ፣ ገዛ ክጽበየኪ እየ። በቃ ሕራይ። ቻው ንግሸይ መዓረይ፣ ቻው። ውይ ክመጸኪ እየ በሊ፣ ሕራይ፣ ሕራይ። ኣንታ፣ እዚ ፊት ዝበለሉ ሶፍትሲ ኣብ ጽርግያ ደርብይዎ ኸይ? ክገርመካ እኮ እዩ፣ ፍጹም ስኽፍ ዘይብሎ እታ። ኤይ፣ ዝወደይ! እንታ ግደፎ ኔበሎ፣ እንታይ ኢልካ ኢኻ? እንታይ ኔበሎ ደኣኒ? ከተማ እንዲ ዘጋቕጥ ዘሎ ግዲ። ሕማቕ እንዳረኣና ስቕ ክንብል? ካብ ጌጎ ክእረም ኣለዎ እምበር። ተወልደኻ መቸም ሓንሳእ ዘረባ ከም ዝተረኺበካ ኸኣ ከልካሊ የብልካን ከኣ። ኪድ በል ሕራይ በሎ በል። ስምዓኒ ጎበዝ። እወ፣ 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 እወ። ኣብኡ እሞ ጽናሕ ሓንሳብ። ኣብኡ ጽናሕ ሓንሳብ። ስምዕኒ ንግስቲ ሓፍተይ፣ ንዓይ ስኺ ጽቡቕ ጌርኪ ትፈልጥኒ ኢኺ። ይትረፍ ዶ ብሓዳረይ፣ ብኻልእ እውን ብዝኾነ ነገር ምዝራብ ኣይፈቱን እየ። ሕጂ ግን ዒቕ ኢሉኒ፣ መሊኡ ፈሲስኒ። በቃ ዝገብሮ ጭንቕ ኢሉኒ። ኣንቲ ዘይበልየሉ ሰብ ኣሎ ድዩ? ዘይበልየሉ ሰብ ኣሎ? እንታይ ክበልየሉ ደኣ? መመሊሱ እምበር እንዳሓደሶ ኸይድ ኣሎ። ሰብሲ ጓለይ እናዓበየ ምስ ከደ፣ እናለበመ ኸይድ እምበር፣ መመሊሱ ዶ እንዳነኣሰን እንዳተጋገየን ኸይድ እዩ። ኦይ፣ ዮርዳ ካበይ ኣለኺ? ክንደይ ሸያብ ድዩ ብዕቤቱ ዝጭይቐሉ ክንደይ ድያ ደላ? ዋ፣ ኣነሲ እንድዒ ተመሓየሹ ኣሎ እየ ድብል ደለኹ እምበር ጓለይ ከምኡ ኢሉ ኣይ፣ ዝመሓየሹ ጽልኦ፣ መመሊሱ ደኣ እናገደደ ኸይድ ኣሎ እምበር። ዝገርመኪ ኣብዚ ገዛ ኣይንፈልጦን ኢና። እንታይ ንፈልጦን? እንታይ ኢና ኣይንፈልጦን ኢልካ ዘረባ? በቃ፣ ለይትኣቱ ለይትወጽእ። እሞ ገለ ዶ ኣለኒ ማለተይሲ፣ ገለ ገዛ ዶ ቀይሩ እዩ ደኣ? ገዛ ምቕያር ደኣ ኣቡኡ ዘፍለጠ ጽቡቕ እንድዩ ነይሩ፣ እቲ ንግስቲ ሓፍተይ። እንታይ ደኣ? ዝብለኪ ዘለኹሲ፣ ኩሉ ግዜ ፍርቂ ለይቲ ኩላና ክንጽበዮ ኣምሲና ምስ ደቀስና መጽእ። ሽዑ ኸኣ ሰኺሩ ስለ ዝመጽእ ጥዑም ዘረባ የለ፣ ጽቡቕ ነገር የለ። ኣንጊሁ ኸኣ ወፍር። ስካ ስቕ። ስካ ስቕ። ወ፣ ስቕ እዩ እምበር እንታይ ደኣ። ከምኡ ኢሉ ክመጸኪ ከሎሲ፣ እዚ ጎረቤት ከይሰምዓለይ፣ ዘመድ ከይደግመለይ፣ ሓዳረይ ንፋስ ከይኣትዎ ኢልካ፣ ስቕ ኢልካ ሕምስ ምባል፣ ዶኽ ምባል ዶ ጽቡቕ እዩ? ክንደይ እኮ እየን ኣቲ ብሰንኮም ዶኽ ኢለን ደለዋ። ከምአን ዲኺ ክትኮኒ ደሊኺ? ትዛረቢ ከኣ እስኺ፣ ትዛረብዮ። ኣቲ ንግስቲ ምዝራብሲ ተዛሪበ፣ መልሓሰይ ደሪቑ፣ በቃ ዝሰምዕ እዝኒ ግን የለን። ረብሪበ በቃ፣ ረብሪበ፣ ሕጅስ በቃ ዓቕለይ ጽብብ ኢሉኒ በቃ። እንድዒ ጓለይ ናተይ ነገርሲ። እቲ ወደይ ደኣ ነቦኡ ቀትሪ ይሪኦ፣ ለይቲ ይሪኦ፣ ምሸት ኣይሪኦ ምስ ኮነ እንታይ ድዩ ገይሩ መሲልኪ? ስማዕ እሞ ተወልደ፣ እዚ ቆልዓ እዚ እኮ ዝርዳእን ሕልና ዘለዎን ስለ ዝኾነ እዩ ሕራይ ኢልካ እምበር፣ ሎሚ ዝሰምዕ ቆልዓ ዘሎ እዩ። ካሊእ ነይሩ ተትኸውን፣ ኪድ ባዕልኻ ትፈልጥ ተዝብለካ፣ እንታይ ደንበልካ ኢኻ? ሎሚ እኮ ሽግር እዩ። ኣንታ ግርማይ፣ እዛረብ ኣለኹ ኢልካ ዲኻ? እወ። ንሕና እንታይ ኣእተወኒ እባ፣ እንታይ ገደሰኒ እባ እንተ ደኣ ኢልና ደኣ እሞ፣ መን እዩ ክግደስ? ናይ ዘይምግዳስ ሓሳብን እምነትን እኮ የልምስ እዩ። ትፈልጥ ዲኻ? የልምስ እኮ እዩ። ሕማቕ እናረኣኻ ከም ዘይረኣኻ ስቕ ይበሃል ድዩ? መን ደኣ እሞ ክእርም እዩ? መን እዩ ዓገብ ክብል እስኪ? ስማዕ በል ክነግረካ። እንታይ እሞ ክትነግረኒ ኢኻ? ከምዚ ዝበልካዮ እዚ ቆልዓ እዚ ዋላ ግጉይ ይኹን እምበሪ፣ እቲ ቀንዲ ጌጋ ናቱ ኣይኮነን፣ ናይ ካሊእ እዩ። ኣንታ ክደነና፣ ናትና እቲ ጌጋ ጥራይ ከይትብለኒ። ስምዓኒ ግዳ። ሕራይ እስከ ክሰምዓካ እየ። ኣብዚ ዓበይቲ ጎደናታት ብዙሕ ሰብ ዝሓልፈሉ፣ ፊጥ ኢልካ ሶፍቲ ትጉሕፈሉ፣ ናይ ኣውቶቡስ ቲኬት፣ ናይ ካርድ ሞባይልን ወረቓቕቲ ትጉሕፈሉ፣ ዝኾነ ይኹን ሕማቕ ነገር ኣብቲ ማእከል ከተማ ዘሎ ነገራት ትጉሕፈሉ ዓበይቲ ቢዶኖታት ተቐሚጡ ነይሩ ተትኾን እኮ፣ እዚ ቆልዓ እዚ ነቲ ፊጥ ዝበለሉ ሶፍት ኣብ ጽርግያ እዮም ዝድርበዩ። ኣብዚኣስ ሓቅኻ ኣለኻ። ጽቡቕ ኣለኻ ኣብዚኣስ። እወ። ሓቅኻ ኣለኻ፣ እወ። እወ። በል፣ በል፣ እስኪ ሻሂ ንስተ። ወይ፣ ኣታ ተሃዊኸ ኢኻ ነይረ። ንዕ ደኣ፣ ኣጋጣሚ ሎሚ ተራኺብና ከለና፣ ሎሚ ሻሂ ከይጋበዝና ኣይሰደክን። ከምዚ ይሰኣን፣ ኩሉ ግዜ እሞ ብዝጽንሑ። ኣደይሲ ብጸሓይ ጥልል ደብል፣ ብሃሩር ከዓ ሻሂ። ኣብዚኣ ጽንሑ ኩሉ ግዜ፣ ኣይትሰኣኑ። ከመይ ቀኒኹም? ደሓን ዲኹም? እንታይ ደኣ ዝን ኢልኪ ብሓሳብ ብጣሓልኪ ትወስዲ? ወይ፣ ኣታ ሎሚ ኸ እንታይ ደይ ይሕስብ ኣሎ? ኩሉ ሕስበካ። ይህንቲ ንግስቲ፣ እንታይ ተረኽበ? እንታ እንዳ ሓንቲ መሓዛይ እንድየ ጸኒሐ፣ ትገርመኩም እኮ እዩ። እቲ ሰብኣያሲ ዋላ ሓንቲ ሓላፍነት ዘይስምዖ። በቃ። እንታይ ሓላፍነት እዩ ዘሎ? ናይ ምንታይ ሓላፍነት ደኣ? ካልእ ሓላፍነት ደኣ ኣብ ምንታይ ዕድሉ ክረኽቦ? ሓላፍነት ናይ ደቁ፣ ሓላፍነት ናይ ደቁስ ዘይስከም። በቃ፣ እዚኣ ክብሎ ድኽእል። በቃ። ወይለ። ሓላፍነት ናይ ደቁ ደኣ እሞ ደቁ መን ደኣ ከዕብዮ ደልዩ? ባዕሎም ባዕሉ ከዕብዮ እምበር። ወይ ግርማይ ከኣ፣ ኩሉ ምዕባይ ዶ ምዕባይ ጌርካዮ ኢኻ? ኣተዓባብያ እውን እኮ ዓይነት ኣለዎ። ማለተይሲ? ማለተይሲ እንታይ? ዋእ፣ ንስምዓያ እንዶ ቅድም። ወይ ጉዳም፣ ግርማይስ ዘይሰምዕ ኣንታ። ተወሊዱ እንታይ ይመስለካ? እቲ ወዱስ ከይረኣዮ እንዲ ቀኒ ኢሎምካ? ምስ ጠፍኦሲ ብፍሩይ ብቻርኮል ገይሩ ኢሎምካ፣ ንባባ ዝረኣየ ዓይኑ ብራህ ኢልካ ኣብ ካንቸሎ ልጥፍ። ዋ፣ ኣብ ካንቸሎ? በቃ። ዋ። ወረ ቦታት ኣለዎ። ዋ፣ ወረ ኣብ ካንቸሎ ሓለፈሉ። እንኳዕ ስእሉን ሽሙን ገለ ጽሒፉ ኣብ ማእከል ጎደናታት እንኳዕ ኣይጠቅዖ። ብኻ ገይርዎ። እንታይ ዓይነት ኣኼስ እዩ እዚ? ኣኼስ። ኣኼስ ኣይኮነን ግርማይ። ወደይ። ኣኼስ እምበር ዳና ክትብሎ ዝዳ ባባ ዝረኣየ ዓይኒ ይብራህ ኢሉ ጠቂዑ ካንሸሎ ዝጥቅዕ ከም ጥፉእ። እዚ ትብሎ ዘላ ኣቦ እኮ ጥፉእ እዩ። ምስ ህሉዋት ክጽብጸብ ኣይክእልን እዩ። ጥፉእ ወ። ወ። ጥፉእ። ከመይ ገይሩ ክሓሲቦ ወ? ዝገርመካ እዩ። እንታይ ደኣ ዒላትኒ እታ ሰበይቱ? ዘስደመመኒ ነገር። ስማዕ ኣሎ፣ ብቐዳማይ ኣብቲ ናይ ቤት ትምህርትና ኣኼባስ ኣቦኻ ኣይመጽን። ሕጂ ኸኣ ኣብዚ ናይ ነጥቢ ምንጋር ኣይመጽን። እንታይ ኮይኑ እዩ ደይመጽእ? ባባይ ደኣ እሞ ዝኾነ ክንብሎ ተደሊና ዳርጋ ዘይንረኽቦ። ኢ፣ እንታይ ኮይኑ? ምሳኹም ዶ ኣይኮነን ንቕመጥ? ክላእ፣ ኣታ እታ ኾንካ እታ ምቕማጥ ደኣ ምሳና እምበር ቅመጥ። እንታይ ደኣ እሞ? ምሽ ኣለካ፣ ለይቲ ምስ ደቀስና ገለ እዩ ገዛ ዝኣቱ። ሕጂስ ንባባ ድራይ ዓይኑ ብራህ ኢልና ንልጥፍ ቁሩብ እዩ ተሪፉና በሎ። እዚ ቆልዓ ደኣ ኣይሓቁን ድዩ? ትምህርቶም ዘይከታተል፣ ስነ ስርዓቶምን ኣካይድኦምን ዘይቆጻጸር ኣቦ እንተ ደኣ ኮይኑ ደኣ እሞ ኣይ ሓቁ እንዲ ደኣ ንባባ ዝረኣየ ዓይኒ ብርሃ ክብል ዝቆልዓ። ሓቁ እወ፣ ሓቁን ፈረቓን እምበር። ከምዚ ከሎ ድዩ ደቀይ? ስማዕ እንዶ ግርማይ፣ ኣቦ ወይ ወላዲ ማለት እኮ ቆልዑ ምውላድ ጥራይ ማለት ኣይኮነን። ናይ ስድራ ሓላፍነት ተሰኪምካ ብኹሉ ሸነኻቶም ንደቅኻ በገባብ ኣሊኻ ኣብቲ ክበጽሕዎ ዘለዎም ደረጃ ምብጻሕ እኮ እዩ። እወ፣ ከምኣ ተዘይጌርካስ ከኣ እባ ከምዛ ዝሰማዕናያ ባባ ግርማይ ዝረኣየ ዓይኑ ብራህ ኢልካስ ልጥፍ። ባባ ተወልደ ዝረአ ከምኣ። እኽደነና። እኽደነና። ሰጥ ኢልካ ውላድካ ምዕባያ። ባባ ግርማይ ዝረኣየ ዓይኑ ብራህ በቃ። እኽደነና። እኽደነና።